እዚ راديو إيرنا ድምፂ ራድዮ ኤረና እዩ። ሓይልታት ትግራይ ንረድኤት ዝተኸዘነ ኣካል ዘሚቶም ክብል ትካል ግብረሰናይ ኣሜሪካ ወቂሱ። ፈረንሳ ንሃገራት ኣፍሪቃ ዝውዕል 10 ሚልዮን ክታበት ፀረ ኮቪድ-19 ክትልግስ እያ። ሱዳንን ቀጠርን ወተሃደራዊ ዝምድንኡ ንምሕዳስ ዘትየን። ኣርእስታት ዜና ክትሰምዑ ፀኒሕኩም ክቡራት ሰማዕትና ዝርዝራት ይቕፅል። ሓይልታት ትግራይ ኣብ ዝኣተውዎ ዓድታት ንረድኤት ዝተኸዘነ ኣካል ይዘምትለዉ ክብል ወኪል ትካል ግብረሰናይ ኣሜሪካ ኣብቲ ሃገር ወቂሱ። እቶም ሓይልታት መካይን ትካላት ግብረሰናይ እውን ከም ዘመቱ ሓላፊ USAID ኣብ ኢትዮጵያ ኒስያን ጆንስ ብምጥቃስ ማዕከናት ዜና ሓቢረን። ብፍላይ ኣብ ክልል ኣምሓራ ተኸዚኑ ዝነበረ ረድኤት ብሓይልታት ትግራይ ተወሲዱ ክብል እቲ ወኪል ብተወሳኺ ጠቂሱ። ሕወሓት ብዛዕባ እዚ ብወኪል ትካል ረድኤት ኣሜሪካን ዝተዋህበ መግለፂ ዛጊት ምላሽ ኣይሃበሉን። ኣብ ትግራይ ዝፈለመ ኩናት ኣብዚ እዋን እዚ ኣብ ብዙሕ ክፋላት ክልላት ኣምሓራን ዓፈርን ልሒሙ ዘለውሉ እዋን ኣብ ኢትዮጵያ ካብ መነባብሩ ናይ ዝተመዛበለን ረድኤት ዝፅበን ህዝቢ ሚልዮናት በፂሑ ይርከብ። ኣብ ርእሲ እዚ ኣብዚ ኩናት ዝካየደሉ ዘሎ ከባቢታት ኣብ ትካላት ትምህርትን ሕክምናን ዝኣመሰለ ወሃቢ መሰረታዊ ኣገልግሎታት ከቢድ ዕንወት ኣውሪዱ ምህላው ይግለጽ። መንግስቲ ፈረንሳ ንሃገራት ኣፍሪቃ ዝውዕል 10 ሚልዮን ክታበት ፀረ ኮሮና ቫይረስ ክልግስ ምዃኑ ፍሊጡ። እቲ መንግስቲ ነዚ ዘፍለጠ ድሕርቲ ብ29 ናሓሰ ኣብ ጀርመን ከተማ በርሊን ዝተጋብአ ዋዕላ ጉጅለ 20 ሃብታማት ሃገራትን ምስ ኣፍሪቃ ክካየድ ዝኽእል ወፍርን ንግድን እዩ። ንኣፍሪቃ ብምውካል ኣብቲ ዋዕላ ዝተረኽበ ፕረዚደንት ደቡብ ኣፍሪቃ ሲሪል ራማፖዛ ኣብ ዘስምዖ ቃል ሃብታማት ሃገራት ልዕሊ 60 ሚታዊት ዜጋታተን ክታበት ክረኽቡ ኣብ ኣፍሪቃ ግና ብሓፈሻ ዝተኸትበ ህዝቢ 2 ሚታዊት ጥራይ ምዃኑ ዘሕዝን እዩ ክብል ገሊጹ። ኣብ ዝቕፅል 3 ዋርሕ ብመገዲ ሕብረት ኣፍሪቃ ናብ ኩለን ሃገራት ዝኣህጉር ንዝባፃሕ 10 ሚልዮን ክታበት ዝለገሰት ፈረንሳ ክሳብ ዝመፅእ ዓመት መስከረም 2022 ኣብ ዘሎ ግዜ ንሓደ ሲሶ ካብ ህዝቢ ኣፍሪቃ ዝኸውን ክታበት ንምሽማት $3 ቢልዮን ተዳልዩ ምህላው ብመገዲ ቤት ጽሕፈት ፕሬዚደንት ማክሮን ኣረጋጊጻ። ብውድብ ጥዕና ዓለም ተማኪሉ ዝካየድ ዘሎ መደብ ክታበት ኮሮና ቫይረስ ወይ ኮቫክስ እውን ብዝተፈላለያ ሃገራት ዝተመወለ ክታበት ፀረ ኮቪድ ናብ ሓያሎ ሃገራት ኣፍሪቃ ይባፅሕ ኣሎ። ሓያሎ ሃገራት ኣፍሪቃ ነዚ ብሓገዝ ዝረኽቦ ዘለዋ ክታበት ኮሮና ቫይረስ ኣብ ምግታእ ኣብ ቅድመ ግንባር ንዝርከቡ ሓካይምን ሰራሕተኛታትን ትካላት ጥዕናን ኣረጋውያንን ሕዱር ሕማም ንዘለዎም ዜጋታትን ቀዳምነት ምሃብ ይርከባ። ኣብ ኣፍሪቃ መደብ ኮቫክስ ዘይተፀንበረትን ዛጊት ክታበት ፀረ ኮሮና ቫይረስ ዘይጀመረትን እንኳ ሃገር ኤርትራ ጥራያ። ሱዳንን ቀጠርን ዛሕቲሉ ዝፀንሐ ወተሃደራዊ ዝምድንኡ ንምሕዳስ ኣብ ዝብል ዛዕባ ዘተ ከም ዘካየዳ ወተሃደራውያን ምንጭታት ሓቢሮም። እዘን ክልተ ሃገራት ንዝዘተያ ብጠቕላላ ሓለቓ ስታፍ ሰራዊት ጀነራል መሐመድ ዑትማን አልሑሴን ዝምራሕ ላዕለዋይ ወተሃደራዊ ልኡኽ ሱዳን ብ31 ናሓሰ ኣብ ቀጠር ድሕሪ ዘካየዶ ምብፃሕ እዩ። እቲ ጀነራል ምስ ቀጠራዊ መዘኑ ጀነራል ጋነም ቢንሻይን ኣልጋነም ዝርከቦም ላዕለዎት ሰበስልጣን ሃገር ርክባት ኣካይዱ። ብስርዓት አልበሽር ጥቡቕ ዝምድና ዝነበራ ቀጠር ምስ ቱርኪ ብምሽራኽ ኣብ ቀይሕ ባሕሪ ዝርከብ ወደብ ስዋኪን ናይ ሱዳን ወተሃደራዊ ማዓስከር ንምህናፅ ውጥን ነይርዋ እዩ። ድሕሪ ውጥቀት ስርዓት አልበሽር ስልጣን ሒዙ ዝርከብ መሰጋገሪ መንግስቲ ዝምድንኡ ናብ ስዑድ ዓረብን ሕቡራት ኢማራትን ከም ዛዘወ ዝግለጽ እኳ እንተኾነ ቀጠር እውን ኣብ ወፍሪ ንግድን ወተሃደራውን ዘተኮረ ዝምድና ንምሕዳስ ዲፕሎማስያዊ ርክባታ ከተሕይል ፀኒሓ እያ። ኣብ ወንበር ሎላዊ ቤት ምክሪ ሱዳን ጀነራል ዓብዱልፈታሕ አልቡርሃን ኣብ ወርሒ ሚያዝያ ናይዚ ዓመት ኣብ ቀጠር ኣብ ዘካየዶ ምብፃሕ ክልቲአን ሃገራት ዛሕቲሉ ዝፀንሐ ኩሉ መድያዊ ዝምድንአን ዳግም ክሕደስ ኣብ ስምምዕ ከም ዝበፅሓ ኣይርስዕን። ዜና ኣብዚ ይፍፀም። እዚ راديو إيرنا ድምፂ ራድዮ ኤረና እዩ። ለውጢ ኣብ ኤርትራ እምበር ኣበይ ዳ ኣሎ? ጋዜጠኛ ኣብ ስደት። እዚ راديو إيرنا ድምፂ ራድዮ ኤረና እዩ። ኣብ ኤርትራ ለውጢ ክመፅእ ዘይደሊ መን ኣሎ? እዚ መልሲ እምበር ሓታቲ መን ምዃኑ የገድስን እዩ። ኣነ ኣለኹ ዝብል እንተሎ ጥራይ ኢዱ የልዕል። ኩሉ ኤርትራዊ ኢዱ ልዒሉ ዋላ ፕሬዚደንት ኢሳያስ ደኣ ለውጢ ዝደሊ እንተኮይኑ ኣብ ኢዱ እንዲ ዘሎ ባዕሉ ዘይልውጦ
ክመጽእ ትጽበዮ ግብረ መልሲ እዩ ንሱ ግን ብጌጋ ኣይኮነን ኢሉ ልዒሉ ንሱ እቲ ፕሬዚደንት ኢሳያስ አፈወርቂ እቲ ገባሪ ሓዳጊ ባዕሉ ኢሉ ሓፈብል ኣሎ ደጊመ ኸረጋግጽ ደለኹ ብርግጽ ንሱ ፕሬዚደንት ኢሳያስ እውን ለውጢ ደልየ ይብል ኣሎ ዓመት መጸብ ዝገብሮ ነፍሰ መልሲ በተደጋጋሚ ነጊርና ክነሱ እንታይ ኮይንና ኢና ኩሉ ግዜ ሓደስ ንኸውን ፕሬዚደንት ኢሳያስ ደላይ ለውጢ ምዃኑ መን እሞ ይስማዓዮ መን እሞ ይእመኖ ምዃን እንታይ ዝእምን ገይሩ ክንኣምኖ ዘይምእማንና እውን ዝእመን ሓቂ ኣለዎ መራሒ ለውጢ ይደሊ ህዝቢ ለውጢ ይደሊ ኩሉ ለውጢ ይደሊ ናይ ዝውሕድ ሚልዮናት ህዝቢ ኤርትራ ድሌት ንለውጢኸ እንታይ እዩ ኣብ ለውጢ እናነበርካኸ ለውጢ ድለ ድዩ ለውጢ ደኣ ከም ኣብ ኤርትራ ዓብናይ ሃገር ኣሎ ሎም ዝተባህለ ጽባሕ የለን እታ በሪቓ ዘላ መዓልቲ ከመይ ከም እትወዓል ዝፈልጥ ወላሓደ የለን ኣብ ጽርግያ ኣብ ዕዳጋ ኣብ ቤት ትምህርቲ ኣብ ሆስፒታል ኣብ ቤት ጽሕፈት ኣብ ባንኪ ኣብ ሕርሻ ኣብ ንግዲ ኣብ ቤት ማእሰርቲ ኣብ ቤት ጸሎት ኣብ ኩሉ መዓልታዊ ለውጢ ኣሎ ዋላ እቲ ዝልውጥ ግን ንባዕሉ ምስ ተለወጠ እዩ ዝፈልጥ መዓልታዊ ዝቕየር ኣነባብራ ስርዓት ህዝብን መንግስትን ኤርትራ ኣበናይ ኩርናዕ ናይዛ ንነብረላ ዘለና ፕላኔትና ክንረኽቦ ንኽእል እሞ ህዝቢ ኤርትራ ደኣ እንታይ ዓይነት ለውጢ ዝደሊ ዘሎ ወይስ ነቲ ለውጢ ደምሲሱ ናብቲ ዝነበረ ክመልሶ እዩ ዝሕልን ናብቲ ዝነበርካዮ ምምላስከ ይከኣል ድዩ እንተ ተኻኢሉኸ እቲ ንድሕሪት ምምላስ ክሳብ ኣበይ መወዳእቱ ክኸውን ኣነስ ክሓስቦም ከለኹ ጥራይ ደክም እዞም ናብ ዝነበርናዮ ንመለስ ዝብሉ ደይበዝሑ እቶም ንቕድሚት ንኺድ ዝብሉ እቲ መልሲ ናይቲ ሕቶ ካብ ዓቕመይ ንላዕሊ እዩ ግን ክግምት ክእል እየ እቶም ንቕድሚት ንኺድ ንለውጥ ዝብሉ ዘለዉኸ እንታዮም ክልውጡ ኣበዮም ክዕርፉ ብውሕዱ ኣብዝስ ብርክና ክንሰብር ኢና ዝብልዎ ግዜ ኣለዎም ዶ ድምፆምከ ሕብራውን ሕቡርን ድዩ ድምፂ ህዝቢ ዴሞክራሲ መታን ክበሃል ነቶም ዝበዛሕና ዝሰምዑን ዘስምዑን ኣለዉ ዶ ወይስ ከም ደቂ ዛግራዮም ቀንዲ ብዛዕባ እቲ ሓደን ኣገዳስን ሰብ ምዝራብ ስለ ዘድሊ ፕሬዚደንት ኢሳያስ ስለምንታይ እዩ መዓልታዊ ድላዩ እናለወጠ እንከሎ ገና ለውጢ ዝደሊ ዘሎ ናበይ ገጽ እዩ ኸ ክልውጥ ዝደሊ ኣቕሊልካን ግርሂልካ ክትምልሶን ተደሊኻን ዕረፍቲ ኣይወስድ ከም ቀደሙ ኣብ ኤክስፖን ጎደናታት ኣስመራን ኣይዘናጋዕ ኣብ በዓል ናጽነት ኣይስዕስዕ ደርፊ ኣይዝረፈሉ ኣዴታት ናብ ኣማልኽተን ተመሊሰን ከም ቀደመን ኣይጽልያሉ ኣይሰግዳሉ መጋድልቱ ኣይኰርዕሉ በንጻርዚ ነቲ ከም መድሕን ዝተሃርፈሉ ግዜ ዶ ይናፍቖን ይረኣዮ ንህሉ ኮንትራት ዝሃቦ ዘይብሉ ርብዒ ዘበን ሓሊፉ ናብቲ ኻልኣይ ርብዒ ዘበን ምጅማሩ ደኺሙ ዶ ይኸውን ልዕሊ ኹሉ ዘይገበርክዋ ኢሉ ይሕተብሎ ዘላ ጉዳይ እንታይ ኮን ትኸውን ወይ ኣብዚኣስ ብኻ ዘይወዓልኩ ዝብላ ፍጻሜ ብህይወት እንከሎ ይነግረና ዶ ኸውን ብድሕሪ ሕጂኸ ንልምዓትና ዶ ንጥፍኣትና እንታይ ዝሓስብ ዘሎ ፕሬዚደንትና እንታይ ከም ዝሓስብ ንፈልጥ ኢና ዝብሉ ሓሰብቲ ነዚ ዝጠቐስክዎ ከም ሃጠው ቀጠውን መሕለፍ ግዜ ቆሎ ጥጥቆን እዮም ዝሓስብዎ ንሶም ቶም ሓሰብቲ ናይ ፕሬዚደንት ኢሳያስ ናይ ለውጢ ሕልሚ ዶባስ ጊሮም ናብ ኣፍሪቃን ዓለምን ይዝርግሕዎ ንንእሽተይ ኤርትራን ውሕድ ህዝባን ረብሓ ከም ዘይሓሰበ ድማ ካብቲ ናይ ዝሓለፈ ዓመታት ጭብጥታቶም የቕርቦ ፕሬዚደንትና ብዛዕባ ኤርትራን ህዝባን ወሪዱ ዘሎ ዕንወት ከም ዘየገድሶን ንዓና
መጾታት ኮይኑ ዝስምዓና ዘሎ ከም ዘይጨነቀሉን ኣነ እውን እቲ ዝኣምኖ ውሽጠይ ሕሹኽ ስለ ዝበለኒ እሰማማዓሉ እየ። ሃልዋት ህዝቢ ኤርትራ ኣብ ቅድሚ ፕሬዚደንትና እንተለኣኽቱን ከምቲ ንኣንጭዋ ፃዕሪ ሞታ ንድሙግን መጻወቲታ ዝበሃል እዩ። ገሊኦም ሕልሚ ፕሬዚደንትና ናብ ኢትዮጵያ ስጊሮም ኣብኡ ይዓግትዎ፣ ገሊኦም ከዓ ኣግፍዕ ሓቢሎም ንምብራቕን ማእከላይ ኣፍሪቃን ለኪሞም ማእከላይ ምብራቕ ኣስግርዎ። እዚ ከባቢና ብዘይ ማእከላይ ምብራቕ ክትሓስበሉ ስትረፍ ክትሪኦ እውን ኣይምችእን ስለ ዝኾነ ትምኒታቶም ሓቂ ይመስል። ስለዚ ድሌት ፕሬዚደንትና ባሕሪ ምስጋሩ ዘይተርፍ እዩ። ንሱ ነቲ ዝጸንሖ ብውልቃዊ ባህግን ድሌቱን ከምቲ ባህ ዝብሎ ገይሩ እንተተመሲሉሉ ዓለም ንምቕያር ሓሲቡ ንበል። ዝደለኻዮ ምግባር ዕድሉ ጸቢቑሉ ድማ ኣብታ ብሕታዊት ቃጽዑኡ ዝኾነት ኤርትራ ፈቲንዎስ ሰሊጥዎ። እቲ ዝበዝሐ ኣይልወጥን ዝበለ ኣንጉዕ ዓዲ ንስለ ለውጢ ጥራይ ዓዱ ገዲፉሉ ቦታ ለወጠ። እቲ ካብ ዓዱ ዘንፈጾ ዛሬባ ቦታ ለዊጡ መርሓባ ኢሉ ተመሊሱ ኣብ መጻወዲኡ እትዩ ምስ ኣባጨወሉ ኸዓ ዝገደደ ጋን ተሰሪሑ። ኤርትራዊ ኣብቲ ኩሉ ነገሩ ዝተለወጦ ዓዲ ስደቱ ከይፈተወ ብዙሕ ነገር ለወጠ። እታ ዝጠንጠና ሪሙ ግን ካብ ለውጢ ይዕረፈትን። እዛ ዝተለወጠት ኤርትራ መን ይፈጢርዋ? ፕሬዚደንትና ክንደይ ካብቲ ስሉም ሕምባሻ ይብጽሖ። ኣኻእሎ ዘለኩም ፈትኑ እምበር ኣነስ እዚ ልክዕ መልሲ ገና ይረኸብክዎን። ናይ ተሓፋሽ ከም ዝኸማይ ዘሎ ናይ ለውጢ ድሌትከ እንታይ እዩ? ብጭቡጥ ዝሓስክዎ እኳ እንተዘይብለይ ካብ ምዞም ንድሕሪት ንመለስ ዝብሉስ እቶም ንቕድሚት ንኺድ ነቲ ዝልወጥ ዘሎ ንለውጦ ዝብሉ ዝያዳ ዘስምዑን ዘድምዑን ኮይኖም ስለ ዝተሰምዑኒ ምስኦም ካብ ዝደናገጽ ውሕድ ኣይገበርኩን። እዞም ንቕድሚት ንኺድ ዝብሉ ዝበዝሑ ይኾኑ ኢለ ዝግምት ዘለኹ። ክትዕወት ሓቂ እምበር ብዝሕ ዋጋ የብሉን። ወላ ብቝፅሪ ውሕድኩን ሓቂ እንተሒዝካ ጸግዕኻ ምስቲ ዝበዝሐ ውፅዑን ድኻን ህዝቢ እንተኾንካ ህዝቢ ባዕሉ ነቲ ሓቂ ኸብዝሖ እዩ ንዝብል ዘረባ ዶናልድ ትራምፕ ምስ ተመርፀ ደጊመ ክምርምሮ ዝደለኹ ባህላ ነበረ። ካብ ዶናልድ ትራምፕ ንላዕሊ ዝቐንዑን ዝበልሑን ኣሜሪካውያን ንውድድር ፕሬዚደንት ቐሪቦም ክነሶም ንብዙሕ ስለ ዘየስምዑ ከይተሰምዑ ምስ ተረፉ ለካ ሓቂ ኸይሓስካ ድኻ እናጸላእካ እውን ድኻ ህዝቢ ይሰምዓካን ይመርጸካን እዩ። ነቲ ካብ ሓደ ግዜ ንላዕሊ ሓፋሽ ክጋገ ይኽእል እዩ ብምባለይ ዝተወቐስ ኩሉ ዘከርኩ። ኣብ ሓደ ዓዲ ናይ ኤርትራ ሓደ ልዕሊ 100 ዓመት ዝገበረ ቤተ ክርስቲያን ነበረ። ብጥንታውነቱ በጻሕቲ ብፍላይ ከዓ ወጻእተኛታት ክመርጽዎ ጀመሩ እሞ በቲ ኣራግጽ ናይቶም በጻሕቲ ዘይተሓጐሱ ጽምዋን ብሑት ናብራን ዝደለዩ ደቂ ዓድን መራሕቲ ሃይማኖትን ነታ ቤተ ክርስቲያን ክዕንውዋ ወሰኑ። ኣብ ድሕሪ ናጽነት ቁሩብ ዓመታት ምስ ሓለፈ ሓደ ንግሆ ህዝቢ ወይ ሓፋሽ ጌጋ መዓልቲ ክውዕል እንከሎ ከቢድ ዕንወት ከም ዝፍጽም ሓናጠጥኩ። ሓላፊየይ ተቖጥዐ። ህዝቢ ኣይጋገን እዩ። ህዝቢ ኣይተና እሶኒኻ በቲ ናቶም መምዘኒታት ቁኑዕ እዮም ዘለዉ። ተመላለስና ግን ኣይተረዳዳእናን። ሽዑ ሓፋሽ ይጋገዩ ኣይጋገን ዝብል ናይ ዘበነ ገድሊ ክትዕ ዘኪረ ንድሕሪት ተመለስኩ። ሃይለ ወልደንስአ ድሩዕ
ፖለቲካ ዝመሃሮ ተጋዳላይ ህዝባዊ ግንባር ውሕድ ኣይነበረን። ኣብዛ ናይ ሓፋሽ ጉዳይ ዘይተረዳእኒ ነገር ከም ዝነበረ ተረጋግጸለይ ሓንቲ ንእሽቶ ጭራም ወረቐት ምስኣይ ከርተት ትብል ከም ዘላ ካብ ዘረጋግጽ ነዊሕ ኣይገበርኩን። እታ ወረቐት ብዕለት 2 ወርሒ 8 1989 እያ ተጻሒፋ። እታ ክንዲ ከብዲ ኢድ እኹል ሰብ ትኸውን ቁራጽ ወረቐት ናይ ቁጽሪ ምስ ድሩዕ ክዛረበለን ዝደሊ ነጥብታት ምስ በለት መስመር ሓፋሽ ዝብል ኣርእስቲ ስሚራትሉላ። ቀጺላ ንሕቶ ዘዳለወቶም ነጥብታት ድማ ሓፋሽ መን እዩ? ተራ ሓፋሽ ኣብ ቃልሲ እንታይ እዩ? ተራ ውልቀ ሰብ ኣብ ናይ ሓፋሽ ቃልሲ ከመይ ይረጋገጽ? መርኣያታትን ኣተረጓጉማን መስመር ሓፋሽ ከመይ እዩ? ምዝውታር ሰፊሕ ዲሞክራሲ ኣብ ሓፋሽ ብኸመይ ይረጋገጽ? ምውጋድ ቢሮክራስያዊ ሰራርሓ ብኸመይ ይትግበር? ኣኽብሮት ሕግን ስርዓትን ንረብሓ ሓፋሽ ምዃኑ ብኸመይ ዝረጋገጽ? ምእራም ጌጋ ውልቀ ሰብ ኣብ ቅድሚ ሓፋሽ ብኸመይ ይትግበር? ብዛዕባ ጉባኤን ምርጫን ሓደ ሰብ ዴሞክራስያዊ መሰሉ ተጠቒሙ ስለምንታይ ነፍሱ ክከላኸል ዘይክእል? ናይ ሓባር ሓላፍነትን ናይ ውልቀ ሓላፍነትን ኣበይ ይራኸቡ? ኣበይ ከይፈላለዩ? ምስ በለት ኣብ ታሕቲ ናይ ኤንቢ ዝብል ናይ እንግሊዝኛ ፊደላት ናይ መዘኻኸሪ ምልክት ጌራ እዚ ኣብ ላዕሊ ዘሎ ነጥብታት ምስ ተመለሰ ጥራይ መስመር ሓፋሽ ዝብል ኣምር ከም ዝምለስ ትእምት ነበረት። እታ ካብ ዓቕማ ንላዕሊ ዝኾኑ ከበድቲ ቃላት ከም ተሰከመት ከይፈለጠት ካብ ሳሕል ነስመራ ድሓር ከዓ ውቅያኖስ ሰጊራ ዝተሰደድ ቁራጽ ወረቐት ዓዲ ከም ዝቐየረት ኣይትፈልጥን እያ። እንታይ ክትፈልጠሉ? ዘይምፍላጥ ሕሻ ጽቡቕ ኣላ። ሕብራ ሽታኣ ግን ገና ናይ ዓድና እዩ ዘሎ። ተስፋኣ ኸይርኹመሽ ድሩዕ ተኣሲሩ ኣበይ ከም ዝኣተወ ካብ ዘይፍለጥ ዓመታት ከም ዝገበረውን ኣይነገርክዋን። ኣብዛ ዓሚላን ኣብታ ዝተዓጽፈታ ክትምቀል ሓሲባ ዘላ ቅንጣብ ወረቐት ተጠቒሱ ዘሎ ነፍሲ ወከፍ ኣምራት መጽሓፍታት ከተዳልወሉ ትኽእል ብዙሕ ጥረ ነገራት ዝሓዘዮ። ኣብቲ ኣማዕዲኻ ዝርአ ዘይብሉ ኣብ መንጎ ክልተ ጎቦ ዘሎ ጸቢብ ስንጭሮ ዝተደኮነ ኣጻምእ ቦታ ዓራርብ ሳሕል ብዛዕባ መጻኢት ኤርትራ ዝነበረ ራእይ ግን ሰፊሕ ኣድማስ ከም ዝነበሮ ዘረጋግጽ እዩ። እዞም ተጠቒሶም ዘለዉ ነጥብታት ድሕሪ ናጽነት ኤርትራ ኣብቲ ዝግብኦም ቦታን ግዜን ኣልዒልና ብኸምቲ ናይ ግዜ በረኻውኒ ዝተኻታዕናሎም ኣይመስለንን። በሲልና ዲና ገርዚምና ወይ ተደናጊርና ኣይፋሉን ብስሩባ ተለዊጥና ገና ዘይተዛዘመ ርእስቲ እዩ። ኣብ በረኻ ኮይኖም ብቕልሲ ሓሳብን ግብርን ዝማዕበለ ሕብረተሰብ ኤርትራ ከም ዝሃንጹ ርጉጽ ገይሮሞ ዝነበሩ በዓል ድሩዕ ንኹሉም መራጺታት ክልሲ ሓሳብ ዓለም ነቲ ከም መፈተኒ ሕብረተሰብ ኤርትራ ዝተጠቕሙሉ ማሕበረሰብ ገድሊ ብምንጋር ጽቡቕ ውጽኢት ስለ ዝረኸቡሉ ብዙሕ ንኤርትራ ዝምልከት ዕዮታቶም ኣብቲ ገድሊ ዝጠረስዎ ዝመስሎም ይመስሉ። ኣብቲ ድሩዕ ዝምህሮ ዝነበረ ቤት ትምህርቲ ካድር ኣብቲ ኣሽሓት ተመሃሮ ዝተሳተፍዎ ናይ ሓባር ትምህርቲ ኣይተረዳኣንን ዝብል ተመሃራይ ነቶም ከም በዓል ድሩዕ ዝኣመሰሉ መምህራን ረኺቡ ክሓቶም ይኽእል ስለ ዝነበረ እዩ ሕቶታተይ ኣብዛ ወረቐት ኣስፊረ ብዕለት 2 ወርሒ 8 1989 ናብ ቤት ጽሕፈት ድሩዕ ከይደ። ምስ ድሩዕ ነዊሕ ሰዓታት ኮፍ ምስ በልናን ሕጂ ሲኣኽለኩም ኣምስሑና ኢላ በዓልቲ ቤቱ ሮማ ከም ዘተሓሳሰበትና ንዝክር። ገለ ትሕዝቶ ዘረባና ግን እዛ ወረቐት እንተዘይትረጋግጸለይ ሎሚ ድሕሪ 29 ዓመታት ኣይምዘከርክዎን ከም ብዙሕ ሕሉፍ ፍጻሜታት ንፋስ ወሲድዎ ይጸኒሑ። ድሩዕ ንቑሕ ሓፋሽ ከም ዘይጋገዩ ክምህረኒ ዝፍትን ነይሩ። ኣነ ኸዓ ነተን ጥማዕ ዝፈልጠን ሃወኽ ወሲኸ ሓፋሽ ይጋገዩ ብምባል ኣብታ ዝፈልጣ ቁሸት ገድሊ ዘጋጠሙ ፍጻሜታት እጠቕሰሉ ነበርኩ። ብፍላይ ኣብ ነቐፌታ ሓፋሽ ዝበሉ ክትቅበሎ ኣለካ
ኣንጻር መርገጽ ሓፋሽ ምኻድ ኣዕናዊ ፖለቲካዊ ዝምባለ እዩ ዝብል ንነብሰይ ከም ላቦራቶሪ ወሲደ እቕበሎ ይነበርኩን ምስ ውልቀ ሰብን ጉጅለን ምበኣስ ዘይተኻኣለስ ምስ ሓፋሽ ከዓ ክተበኣስና ብዛዕባ እቲ ዝነቕሐ ሓፋሽ ኢና ንዛረብ ዘለና ብዘይ ጨርቃን ምምሃር ደስ ዘይብሎ ድሩዕ ዝበሎ ነበረ ሓፋሽ ክጋገ ይኽእል እዩ ንእትብል ቀላል ዘረባ ንነብሶም ከም ወኪል ሓፋሽ ሓሲቦም ሓፋሽ ተዘንጢሉ ሓፋሽ ተጸሪፉ እዚ ስቕኢልካ ክስማዕ ዘይብሉ ዘረባ እዩ ኢሎም ከም ኣማልኽቶም ዝተተንከፎም ዘጉርዑ ዝነበሩ ሕጂ በዚ ቅድመይ ይሓልፉ ኣለዉ እቲ ሓደ ስወረ ጠለም ጸጊቡ ንገድሊ ዝወፀ ኢንጂነር እዩ ድምፂ ብዙሓት ዘይምቕባል ጸረ ዲሞክራሲ እዩ ማለቱ ዶ ነይሩ ይኸውን ድምፂ ብዙሓት ምቕባልን ድምፂ ብዙሓት ጉጉይ እውን ክኸውን ከም ዝኽእልን ምእማንን በበይኑ ከም ዝኾነ ነቲ ሽዑ ልዕሊ ዕድመይ ናብ ቤት ትምህርቲ ዝኸደ ምሁር ስለምንታይ ምፍልላይ ጸጊምዎ ድሕሪ ናጽነት ረኽቦ እኳ እንተነበርኩ ንስሓል ክመልሶ ኣይደለኹን እቶም ሓፋሽ ወይ ህዝቢ ተባሂሎም ዘለዉ ብዙሓት ንረብሓ መን እዮም ዝብሉን ዝገብሩን ዘለዉ ተጣበቕቲ ሓፋሽ ነዛ ሕቶ ከም ጓል መገድን ዘይተድልይን እዮም ዝሓስብዋ ዝነበሩን ክሳብ ሕጂ እውን ገና ዘለውን ውሑዳት ኣጸምዋ ኣቢሎም ሓፋሽ መጣቕዒ ሓፋሽ ቁይቋ ዝብሉ ግን ነይሮም ድሕሪ ናጽነት ብጻዕሪ ፕሮፌሰር ግርማይ ነጋሽን ኣቶ ዘምህረት ዮሃንስን ኣብ ነፋሲት ኣብ ዝውደብ ዝነበረ ስነ ጥበባዊ ሰምህሮታት ስነ ጥበብ ብሓፋሽ ዘይኮነ በቶም ውሑዳት ኤሊት ናይቲ ሕብረተሰብ ከም ዝምዘንን ብሓፈሽኡ ድማ ኣብ ዝኾነ ሞያዊ ሓፋሽ ሰዓብ እምበር ለውጢ ከምጽእ ከም ዘይክእል ብዓውታ ኣብ ኣኼባ ክዝረብ ዝሰማዕ ፈለማ እዋን ነበረ ኣብ ዕላዊ መጋባእያ ከምኡ ምስ ተባህለ እቶም ሓፋሽ ይልውጥ ሓፋሽ ታሪኽ ይሰርሕ ሓፋሽ ዓጋቲ የብሉን ኣብ ቅድሚ ሓፋሽ ዝጸንሕ ወይልኡ ሓፋሽ ዝብሉ ዝነበሩ ኣምለኽቲ ሓፋሽ ኣብቲ በሪኽ ዝባውንቲ ከበሳ ዘይሰምዕዎ ተጸባእ ድምፂ ቁልቁል ዓርቢ ረቡዕ ወሪዶም ኣብ ነፋሲት ኣብ እዝኖም ምስ ኣቃጨለ ዝሰንበዱ ነበሩ ጉዳይ ተራ ሓፋሽ ከዓ ነቲ ቐንዲ ነፋሲት ዘውረደና ሞያ ስነ ጥበብ ተጫሪቱ ጊዜና በላዓልና ድሩዕ እውን ኣብ ዝነቕሐ ሓፋሽ ልዑል እምነት ነይርዎ ኣብቲ ርክብና ኣብ በረኻን ካብ ህዝብና ርሒቕናን ስለ ዝነበርና እምበር ኤርትራ ነጻ ኮይና ዓድና ምስ ተቖጻጸርና ሓፋሽ መሓሪ ሓፋሽ ቀታሊ ክኸውን እዩ ባህሊ ነበረ ቅድሚ ማእሰርቱ ቅድሚ ዓመትን 2 ወርሕን ኣብ ፌስቲቫል ጀርመን ዝተዛረቦ ከዓ ኣብ ህዝቢ ዝነበሮ እምነት ልዑል ምንባሩ ዘረጋግጽ ነበረ ኣብ ህዝቢ ኤርትራ ዝኾነ ናይ ጥልመት ጥርጣረ ከም ዘይነበሮ ግምት ኣፍ ንዝኾነ ሓፋሽ ከም ዘይሓተሉ ዝግምት ዝነበረ ይመስለንን ሎሚ ድሩዕ ዕድል ረኺቡ ብዛዕባ ሓፋሽ ወይ ህዝቢ ኤርትራ ፖለቲካ መሃር እንተ ዝበሃል እንታይ ኮን መበለ ወትሩ ትመጻኒ ሕተያ ዘካፍለኩም ዘለኹ ድሩዕ ኣብ ህዝቢ ጥራይ ዘይኮነ ኣብ መራሕቲ ሃይማኖት እውን ልዑል እምነት ነይርዎ ኣብ ላቲን ኣሜሪካ መራሕቲ ሃይማኖት ህዝቢ መሪሖም ኣንጻር መግዛእቲ ኣብ ምቅላስ ዝተጻወትዎ ተራ ብምጥቃስ ከም ቀንዴል ለውጢ ደጋጊሙ ጠቕሶም ነበረ ህዝቢ መራሕቲ ሃይማኖቱ ስለ ዝኣምን ዝኣመነካ ህዝቢ ከተእምኖ ቀሊል ዝሓፀረ መገዲ ምዃኑ ይምህር ነበረ ሕጂ ግን እቲ ለውጢ ኣብ ቤት ኣምላኽን ሰዓብቱን እውን እዩ ተጋሂዱ እተን ቅድሚ 34 ዓመታት ዝነበራ ኣብያተ ክርስትያናትን መሳጊድን መራሕተንን ኣመንተንን ተለዊጦም እዮም
እቲ ኣመንቲ ልዑል ፈጣሪ ዝልለይሉ ዝነበሩ ምእንቲ ሓቂ ደው ምባል በጃ ውፅዕ ምዃን ትሕትና ልግሲ ምሕረት ሓልዮት ዕቑባ ምዃን ይቕረ ምባል ሕዙንን ሕሙምን ምጽንናዕ ወዘተ ብዘይካ ፓትርያርክ ዝርከቦም ውሕዳት ድሮ ማሕልኦም ኣጽኒዖም በጃ ኮይኖም ዘለዉ ንዝበዝሑ ሰበኽቱን ዘይተግበርቱን ዝፈላለ ሕንጻጽ ዳርጋ ኣይርአን እዩ። ዓለም መኒና ዝብሉ ብኡሳት ክዓርቁ ሰብ ክጽምብሩ ትጽበዮም ንባዕሎም ጎቦ ጨረ ኮይኖም ዓራቂ የድልዮም ኣሎ። ኣብ ዝሓለፈ ወርሒ ኣብ ወፃኢ ሃገር ንግደት ዓድታቶም ማለት ንግደት ሕዳር ጽዮን ኣብ ወፃኢ ሃገር ኮይኖም ዝጸምበሉ 3 ዓድታት ከባቢ ኣስመራን ካልኦት ዝበዝሑ መንእስያት ማእከል ኣስመራን ዝርከብዎም ጉጅለታት ንግደት ሕዳር ጽዮን ግድን ኣብ ምድረ ስደቶም ክጽምብልዎ ካብ ደለዩ ብውሕዱ እቶም ወደብቲ ተራኺቦም ስለምንታይ ብሓደ ከም ዘይውዕልዎ ሓተትኩ። ከምኡ እሞ ጽቡቕ ነይሩ። መብዛሕትና ስለ ንፋለጥ ብሓደ መዋዕልና ግን ኣይከውንን እዩ። መን ክባርኾ? ዝሓተትኩ ሕቶ ተመሊሱ ሓተተኒ። እቶም ፋሕ ዝበለ ህዝቢ ክጥርንፉት ትጽበዮም መራሕቲ ሃይማኖት ኤርትራ ማእዶኦም ተፈቲሐያ። ፈሪሃ እግዚኣብሔርን ልቦናን ዝነበረን ቀለም ዘይፈልጥ ኣዴታት ኣብ ከባቢአን ዝነብራ ዝተባእሳ ኣንስቲ ገኒሐንን ለሚነንን ዓሪቐንን ኣብ ሓጎስን ሓዘንን ተጸናቢረን ተጸዋዊረን ተደጋጊፈን ብሰላም ክነብራ ንሕና ኳርኪብናሉ። ሕጂ ኸኣ ኮር ተገልበጥ እኽለማይ ዝባርኹ መራሕቲ ሃይማኖት እግርን ከበሮን ኮይኖም እዚ ለውጢ ዝኸ መን ኣምፂዎ? ቀዳማይ ተሓታቲ ናይ ዝኹሉ ብኤርትራ ዘሎ ለውጢ ፕረዚደንት ኢሳያስ እዩ ክበሃል ይስማዕ እዩ። እቲ ጸገም ናይ ሓደ ሰብ ጸገም እሞ ኸኣ ናይ ፕረዚደንት ኢሳያስ ጥራይ እንተኾይኑ ደኣ ኤርትራውያን እንታይ ጸገም ኣለና? ብዛዕባ ሓደ እኳ ኢና ንዛረብ ዘለና። ሓደ ብሓዲኡ ኸኣ በዓል ክንደይ ዕምሪ ኮይኑ ደኣ ብዛዕባኡ ክንዲ ዝንሻቐል። እቲ ሰራሕ ታሪኽ ዝበልናይ ሓፋሽ ደኣ ኣበይ ከይድዩ ብዛዕባ ሓደ ንዛረብ ዘለና? እዚ ሓደ ከማና ወዲ 9 ወርሒ ነዚ ኩሉ ነዚ ናይ 100 ዓመታት ቅርፂ ናይቲ ህዝቢ ለዊጥዎ። እዚ ደኣ እንታይ ዘገርም ኣለዎ? ሂትለር ዶ ንሙሉእ ኤውሮጳ ከይቀየሮ ዝብል ድምፂ ዝስማዕ መሲሉኒ። እቲ ሓፋሽ ክልወጥ እንተዘይደሊኸ ከመይ ገይሩ ሓደ ሰብ ብሓይሊ ክልውጦ ኽኢሉ? እንታይ ዓይነት መለኮታዊ ሓይሊ ደኣ ሃልይዎ ኮይኑ ሓደ ንሚልዮናት ህዝቢ ወረን ገሊኦምስ ኣሽሓት ማይላት ውቅያኖሳት ሰጊሩ ዘረኻኽበሎም ዘሎ? እናተቆንጠኻ ሃይ ከይበልካ ስቕ ምባል ሎሚ መለለይ ኤርትራውያን እዩ። ኣቓልቦ ዘድልዮ ለውጢ እዩ። እሞ መን ኣሎ ዘይተለወጠ? እዚ ሬድዮ ኤረና ድምፂ ራድዮ ኤረና እዩ። ሰላም ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእሰያት ከመይ ትቕንዩ? ሓሙስ ኮይኑ ንዓኹም ይኾን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጸንሖት። መደብ መንእሰያት ኣብ ሬድዮ ኤረና። እቲ እምባ ፈሪሱ ኢሎሙና ኩሎም ኤርትራውያን ካብ ውሽጢ ዓድን ካብ ወፃእን እምባ ፈሪሱ ብምባል ኣብ ስነ ጥበብ ዓድና ዓብይ ክሳራ ከም ዘጋጠመ ሓዘኖም ክገልጹ ቀኒዮም ኣለዉ። ሞት ኣያናን ኣቦናን ስነ ጥበባዊ ተኽለንኪኤል ገብሩ ውዲ ገብሩ እዩ። ኣብዚ እዋን ሳላ ፖለቲካዊ ፍልሊ ንፍሉጣትን ሰብ ዝናን ክሳዕ ድሕሪ ሞቶም ክውቀሱ ምርኣይ ልሙድ ተርእዮ ኮይኑ ኣሎ። ወዲ ገብሩ ግን እቲ ምስትብዓቱን ሓቀኝነቱን ዓዲ ኩልና ዝኸደ ክቡር ሰብ ምዃኑ ፖለቲካዊ ኣፈላላዮም ብዘየገድስ ኣብ ኩሎም ኤርትራውያን ረኺብዎ ዝቐነየ መጎስ እኹል ምስክር እዩ። ክቡር ኣያናን ኣቦናን ስነ ጥበባዊ ተኽለንኪኤል ገብሩ ወዲ ገብሩ ብ1950 ዕነናላይ ኣብ ዝተባህለት ገጠር ተወሊዱን ዓብዩን ኣብ ፈለማ ሰብዓታት ምስ በዓል ዑስማን ዓብደርሒምን ሱልጣን ያሲንን ካልኦትን ስነ ጥበባዊ ስራሓቱ ጀሚሩ
ብ1974 ምዛባንዲ ናብ ኣዲስ ኣበባ ኢትዮጵያ ብምኻድ ሙዚቃዊ ምርኢት ኣርዮም ምስ ምምጻእ ስርዓት ደርግ ኣብ ካልኣይ ክፋል መፋርቕ ሰብዓታት ናብ ተጋድሎ ሓርነት ኤርትራ ተሰሊፉ ኣብቲ እዋን ምስ በዓል በረኸት መንግስቲ ኣብ ንጉሰ ሃይለ መንስዓይ ካልኦትን ሰውራዊ ደርፍታት ኣበርኪቱ እኳ እንተኾነ ናይ ሓባር ስራሕ ብምባል ይገልጾ ኣብ 1980ታት ናብ ስዑድ ዓረብ ተሰዲዱ ኣብታ ሃገር ድማ ከም በዓል ሩባ ዓንሰባ ዓርኮብኮባይ ዝብላ 10 ደርፍታት ኣዳልዩ ናይ ልዕሊ 45 ዓመታት ተመክሮ ስነ ጥበብ ዘለዎ ኣቦና ተኽለንኪኤል ገብሩ ወዲ ገብሩ ኣብ መፋርቕ 2000 ካብ ዝዘርግሓ ኣልበም ኣብ ሙሉእ ኤርትራ ኣዝያ ህብብቲ ዝነበረ ደርፉ ንኹሉ እንቋ ዓርከብኩሉ ክገርመኩም ዘይጠባየ ገይረ ዓበየ መስለኒ ሸምጊለ ወይ ጎሪሕ ኣለኹ ልቢ ገይረ ፍሽ ክብል ወላን ተበዲለ ንኹሉ እንቋ ዓርከብኩሉ ኣቦ ዜማ ጸሓፊ ደራሲ ምስ ገባሮ ሓራሳይ ሓፋሲ ምስ ሓርበኛ ጨማታይ ተኳሲ ቀምጨጭ ይብል ኣይኮንኩን ኮላሲ ንኹሉ እንቋ ዓርከብኩሉ ንምንታይ ደ ዝነፍሕ ማእገረይ ሕጉስ እንዴ ካባኸ መፍጣረይ ኣይቀይሮን ናይ ልውጦን ሕብረይ ምሳኺ ዘሎ ምስጢረይ ንኹሉ እንቋ ዓርከብኩሉ ፋይዳ ይብሉን ሓሶት ተመቀረ ሓቂ ሓይሽ ወላን ተመረረ ክሰግሮ እንዴ ክንደይ ዘይተሰግረ ታይከይከውን ምስ ለባም መኺረ ንኹሉ እንቋ ዓርከብኩሉ እትብል ደርፉ እያ እዚ ዘቕረብናልኩም ሓፂር ድሕረ ባይታ ስነ ጥበባዊ ኣቦና ተኽለንኪኤል ገብሩ ወዲ ገብሩ ካብታ ብኣማን ተኸስተ ዝተጻሕፈት ኢንሳይክሎፔድያ ኤርትራናት ትብል መጽሓፍ ዝተረኽበ እዩ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ከምዚ ዝከር ኣብ ዝሓለፈ ሰሙን ብዛዕባ ሓንቲ ጓል ኣንስተይቲ ትርከቦም ንልዕሊ 3 ዓመታት ኣብ ሃገረ ዩክሬን ተኣሲሮም ዘለዉ ኤርትራውያን መንእስያት ኣመልኪትና ምስ ኣብ ምሕላው ሰብኣዊ መሰላት ዝነጥፍ ኣቶ ጆርጅ ገብረስላሴ ሓፂር ጻንሒት ጌርና ነርና ንሎሚ ድማ መቐጸልታናቱ ምስ ኣብ ሃገራት ኤውሮጳ ኣብ ምሕላው ሰብኣዊ መሰላት ዝነጥፍ ኣቶ ሙሉ ብርሃን ተመልሶ ንጉዳይ ዞም ኣብ ሃገረ ዩክሬን ዘለዉ ኤርትራውያን ኣመልኪትና ዝገበርናዮ ሓፂር ጻንሒት ኣሎ ክትከታተሉና ደጊምና ንዕድም ሰላም ሙሉ ብርሃን ዕድሜና ኣኽቢርካ ነዚ ሓፂር ዝህልወና ጻንሒት ፈቓደኛ ስለ ዝኾንካ ብሽም ተኸታተልቲ መደብ መንእስያት ከመስግነካ ፈቱ ሙሉ ብርሃን ኣብ ምሕላው ሰብኣዊ መሰላት ኣብ ሃገር ሆላንድ ኢኻ ትነጥፍ ትካልኩም ብትካል ኢኻ ትንቀሳቐስ ተዘይተጋገየ ትካልኩም እንታይ እዩ እንታይ ኢኻ ዝሰርሕ ሓፂር ሌላ የቐኒለይ ኣኽቢር ዕድመ ስለ ዝገበርክልና የቐኒለይ ሙሉ ብርሃን ተመልሶ ይበሃል ኣብ ሃገረ ሆላንድ ናይ ትካል ሰብኣዊ መሰላት ንኤርትራውያን ዳይሬክተር ጀነራልን ፋውንደርን ኮይነ ነጥፍ ኣለኹ ኦኬ ትካልኩም ከም ትካል እንድሕር እንቀሳቐስ ኣለዎ እንታይ እዩ ዝሰርሕ እንታይ ዘማልእኻ ካብ ሽሙ ጀሚርካ ማለት እዩ ፋውንዴሽን ሕራይ ፋውንዴሽን ሁማን ራይትስ ፎር ኤሪትሪያንስ ኣብ ሆላንድ ቅድሚ 3 ዓመት ክቋቋም ከሎ ኣብ መላእ ዓለም ዘለዉ ኤርትራውያን ኣብ መሰላቶም ዝጎድሎም ዝገሃሱ ኣብ ውሽጢ ኤርትራ ይኹን ኣብ ጎረባብቲ ሃገራት ይኹን ኣብ ካልኦት ሃገራት ዕቑባ ሓቲቶምን ከይሓተቱን ንኽበጾም ዝኽእል ፀገማት ክማጎተሎም ዝቆመ ትካል እዩ ኣብዚ ዕላማ እዚ ተመርኪሱ ከዓ ዝተፈላለየ ንጥፈታት ይገብር ኣብ ውሽጢ ሆላንድ ዝተፈላለዩ ብፅሕፈታት ነቲ ናይ ኤርትራውያን መሰላት ኩነታት ኣብ ዝምልከት ዲስከስ ይገብር ምስ ሚኒስተር ጉዳያት ወፃኢ ምስ ሚኒስተር ፍትሒ ምስ ሚኒስተር ኢሚግሬሽን እናተራኸበ ኣብ ጉዳያት ሰባት ንዝተፀገሙ ሰባት እውን ናይ ምክሪ እንተለውን ምክሪ ናይ ፕሮሰስ እንተኮይኑ ከምኡ በቲ ዝግብኦም መሰረት ጉድለትን ፍትሒ ኣብ ልዕልቶም ኤርትራውያን ንኸይጎድል ይንቀሳቐስ ካብ ዝተፈላለዩ ሃገራት ኣብ መላእ ዓለም ካብ ዝርከቡ ኤርትራውያን ንዝመፀና ሽግራት እውን ናይ ምክሪ ይኹን ናይ ተጣባቅነት ጉዳይ እናልዓልና ምስ ዝምልከቶም ንዘራርብ ምስቶን ዝርከብዎን ሃገራት ይኹን ምስ ናይ ዓለማዊ ትካላት ሰብኣዊ መሰላትን ናይ ስደተኛታት ጉዳይ ኣሳለጥትን እናተራኸብና ነቶም ኤርትራውያን ኣብ ዝተፈላለዩ ሽግር ክወድቁ ከለዉ ዝወፅሉ መንገድን ዝሕገዝሉ መንገድን ምስ ከማና ዝኣመሰሉ ካልኦት ኤርትራውያን ተጣበቕቲ ሰብኣዊ መሰላት እናኾና ወይ ከዓ ጉዱሳት ኣክቲቪስት ኤርትራውያን እናኾና ንተሓጋገዝ ነዚ መስልቲ ንገብሮ ንጥፈታት ቅድሚ ሕጂ ምናልባት ኣብቲ ናይ ኤርትራውያን ብዙሕ ስራሕ እዩ ኣብቲ ዝያዳ
ከም ኣብ ኤውሮጳ ዝዓበየ ትካል ዝዓበየ እሹ ኣልዒልናዮ ዝነበርና ግን ኤውሮጳዊ ሕብረት ንስርዓት ናይ ኤርትራ ዝገብሮ ናይ ቁጠባ ምትሕግጋዝ መንፅርቲ ኣብ ልዕሊ ኤርትራውያን ዝወርድ ባርያዊ ኣሰራርሓ ዝጋራጮን ንዕኡ መቀላጠፊ ወይ ከዓ ነቶም ኤርትራውያን ብዘፀግም መልክዕ ስለ ዝኸይድ ዳግመ ግምት ክገብርሉ ስጋብ ምክሳስ በፂሕና ከም ዝነበርና እውን ኩሉ ሰብ ዝፈልጦ እዩ ማለት ኦኬ ሎማ ማለተይ ሕጂ ዝያዳ ክንዛረበሉ ደልየ ዘለኹ ብዛዕባ ነቲ ትህብዎ ሓገዛት ማለት እዩ ንስኻትኩም ምስተን ኣብ ኤውሮጳ ዘለዋኹና ኣብ ካልእ ዓለማት ዘለዋ መንግስታት ኮይንኩም ኣፍ ጥራሕ ዲኹም ትኾንዎም ዘለኹም ነቶም ኣብ ሽግር ዘለዉ ኤርትራውያን ወላ እቲ ትካል ርእሱ ክኢሉ ንዓኣቶም ራህዋ ከምፃሎም ዝኽእል መንገድታት ኣለዎ እዩ ክሳብ ሕጂ ነቲ ዘጋጥም ሽግራት ምስተን ሃገራት ጨንፈር ኤስሲኣር ድዩ ኣይኦኤም ድዩ ወይስ ብኮሚሽን ስደተኛታት ጨንፈርተን ሃገራት ድዩ ነቲ ፀገም ዝረኸበ ኤርትራዊ ኣብ ዝኾነ ክፋል ናይ ዓለም ኣፍልጦ ወይ ንኣፍልጦ ሪኮግናይዝድ ድዩ ብልክዕ ድዩ በቲ መንግስቲ ናይቲ ሃገር ዝተማእከለ ድዩ በተን ናይ ዓለም ውድብ ሕብራት ሃገራት ትካላት ናይ ስደተኛታት ይፍለጥ ድዩ ንቅድም ኢና ንሓትት ነዚ ምስ ፈለጥና ፀገማት ኣብ ልዕሊ ኤርትራዊ ዝወርድ ዘሎ ብናቱ ሽግር ድዩ ወይስ በቲ ዘለዎ ሃገር ድዩ ወይስ ብከቅርቦ ዘይከኣለ ዶኩመንት ድዩ ከዓ ንሪኦ ማለት ምስቶም መሻርክትና ኮይና ነቲ ጉዳያት ብምርኣይ ኣብ ምፍትሑ ወይ ኣብ ኣፍልጦ ኣብ ምርካቡ ወይ ኣቃልቦ ናይተን ሃገራት ኣብ ምስሓብ ንጥቀመሉ ማለት እዩ ኦኬ ዝሓለፈ ሰሙን ምስ ኣቶ ጆርጅ ገብረስላሴ ንእሽተይ ፃኒሒት ገይረ ነይረ ሎሚ እውን ቀንዲ ዛዕባይ ብዛዕባ ኣብ ዩክሬን ተኣሲሮም ዘለዉ መንእስያት ንልዕሊ 3 ዓመት ተኣሲሮም ዘለዉ መንእስያት እዩ ነይሩ ንዕኡ መልኪተ ምስኡ ተዘራሪበ ነይረ ንሱ ከዓ እንታይ ኢልና ነይሩ ኣብ ኤውሮጳ ኣብ ዘለዉ ኣብ ትካልኩም ማለት እዩ ኣብ ምሕላው ሰብኣዊ መሰላት ዝነጥፉ ትካላት ሰዲድናዮ እቲ ጉዳዮም እሳቶም ክርእይዎ ከዓ ተስፋ ንገብር ኢሉ ነይሩ እስኻ እውን ከም ዝተደዋወልና ከምኡ ኢልካ ነርካ እቲ ጉዳይ ከም ዝመፀኩም ክሳብ ሕጂ ዝገበርኩምዎ ነገር እንታይ ኣሎ ፅቡቅ እቲ ኣብ ምብራቅ ኤውሮጳ ዝርከባ ሃገራት ዝኸዱ ኤርትራውያን ብሰለስተ መንገዲ እዮም ናብቲ ቦታ ዝበፅሑ ከመይ ኢሎም እዮም ናብተን ሃገራት ዝመፁ እቶም ሓንቲ ብክነሳልጠልኩም ዝብሉ ብቢዝነስ ካብ ሱዳን ካብ ኢትዮጵያ ካብ ካልኦት ናይ ኣፍሪካ ሃገራት ናብ ኤውሮጳ ምድሪ ክነብፅሐኩም ኢና ብምባል ዝኸድዎ እሞ ናብኡ ዝተፈብረኸ ናይ ቪዛ ኣሳልጦ ወይ ናይ ኣየር ትኬት ብምቁራፅ ከም ዝሓልፉ ተመሲሎም ኣብቲ ቦታ ከም ዝራገፉ ይገብርዎ ማለት እዩ በዚ ምክንያት እዮም ካብ በዓል ጆርጅያ ፖላንድ ንኒው ስጋብ ዩክሬን ዘሎ ሃገራት ናይ ባልካን ዝራገፉ እቶም ኤርትራውያን እቶም ሓንቲ ብቱርኪ ገይሮም ክመፁ ከለዉ ወይ ንግሪክ ወይ ከዓ ናብተን ካልኦት ሃገራት ናይቲ ዞባ ብምስታኽ ወይ ብምስጋር ስግረዶ ብምፍፃም እዮም ዝኣትወን ነተን ሃገራት እቶም ሳልሳይ ክፋል ከዓ ካብ ጣልያን ይኹን ካብ ግሪክ ካብቲ መዕቆቢ ናይ ዓሸራ ምስ ሃቡ ኣብ ጣልያን ናብ ዝተፈላለየ ሃገራት ናይ ኤውሮጳ በብ እጃመን ክከፋፈሉ ከለዉ ብፅሒተን ኮይኖም እዮም ናብተን ሃገራት ዝኸዱ ስለዚ ኤርትራውያን ናብተን ንብለን ዘለና በዓል ዩክሬን በዓል ፖላንድን ኣብ መንጎአንን ዝርከባ ሃገራት ክኸዱ ከለዉ በዚ ሰለስተ መስርሕ እዮም ዝኸዱ እንተኾነ ግን እተን ሃገራት ንባዕላተን ናይ ስደተኛ መፍለቕቲ ወይ ስደተኛታት እየን ዝባንበር ስደተኛታት ክዕቁብ ዝኽእል ናይ ቁጠባ መዋቅርን ናይ ኢሚግሬሽን ኣሰራርሓን ስለዘይብለን ብዙሓት ኤርትራውያን ናብኡ ዝተመደቡ ብብዝሒ ሽግራት እዩ ዝገጥሞም ማለት እዩ ሕጂ እውን 14 ኤርትራውያን ኣብ ዘንብለን ዘለና ሃገራት ከይዶም ነቲ ፕሮሰስ ከምዚ ናይ ዘን ምዕራባውያን ሃገራት ናይ ኤውሮጳ ኣብ ምዕራብ ሸነኽን ኣብ ስካንዲኔቪያን ዘለዋ ክሳለጠሎም ስለዘይከኣለ ምስ ስድሮኦም ክጠራነፉ ስለዘይከኣሉ ብዙሕ መከራ ረኺቦም ኣብ መወዳእታ በቲ ዝሃብዎ መንቀሳቐሲ ናብተን ካልኦት ሃገራት ከም ዝንቀሳቐሱ ብምግባር ኣብተን ካልኦት ሃገራት ንኣብነት ኣብ ሆላንድ ዝመፁ ኣለዉ ኣብ ጀርመን ዝመፁ ኣለዉ ንሽወደን ገፆም ዝኸዱ ኣለዉ ኣብኡ ከይዶም ከም ዝረጋግኡን ኣብኡ ከይዶም ዕቑቦ ከም ዝሓቱን ከም ብሓዱሽ ነቲ ዓሸረኦም ዳግመ ግምት ዝግበረሉ መንገድታት ዘይተፈጥረ ኣይኮነን ንጥልያን ተመለሱ ሰባት ኣለውና ናይዛ ዝበልክያ ዘለዓልክያ እሹ ጉዳይ ኣብዚ ጆርጅ ንዓይ ካብ ሰደለይ ጥራይ ኣብ ዝሓፀረ ግዜ እዩ ማለት ሕጂ እዩ ብዛዕባ እዞም ዝበልክዮም ሰባት ንሰለስተ ዓመት ተኣሲሮም ከም ዘለዎ ገለ ዝኾነ ሓበሬታ ኣይፀናሓናን እቲ ክንገብሮ ንኽእል ዝነበርና ምትሕግጋዝ ከዓ ሕጂ ኢና ነቲ ፕሮሰስ ክንጅምሮ ማለት ብቐንዲ ግን እቲ እሹ ምናልባት ምስታ ሓንቲ ጓል ኣላ ኣብኦም ሰለስተ ኣወዳት እዮም እቲ ራብዓይ ስጋዕ ሕጂ ደሃዩ ኣይፈለጡን እቶም ክልተ ወዳትን ሓንቲ ጓልን ግን ኣብቲ ቤት ማእሰርቲ ናይ ዩክሬን
ንዲፖርቴሽን ወይ ከዓ ንክጥረዙ ኣብ ዝዳለውሉ ቦታ ተኣሲሮም ኣለዉ ማለት እዩ ስለዚ እቲ ናይ ምጥራዝ ፕሮሰስ ብኢሚግሬሽን ናይቲ ሃገርን ብኤምባሲ ናይ ኤርትራን ዝፍፀም እዩ ስጋብ ሕጂ ንሱ ዘይምፍፃሙ ዕድል ጌርና ኣለና ነዞም ሰባት እዚኣቶም ክንሕግዞም እንተኮይንና ግን ካብቲ ዘለውዎ ናብ ካልእ ሃገር ስፖንሰር ክገብረሎም ዝኽእል ኤርትራዊ ወይ ኣብ ካናዳ ወይ ኣብ ኣሜሪካ ወይ ኣብ ኒውዚላንድ ወይ ኣብ ኣውስትራልያ ወይ ኣብ እንግሊዝ ወይ ከዓ ናብ ዘን ምዕራብ ሃገራት ናይ ኤሮጳ ወይ ኣብ ስካንዲኔቪያ እንተሎ ብምሕታት ወይ እውን ገንዘብ ኣዋፂኻ ነቲ ብገንዘብ ክሽፈን ዝኽእል ፕሮሰስ ነዞም ሰባት እዚኣቶም ብሕጊ ክንሕግዞም ንኽእል መንገዲ ምፍጣር ይከኣል እዩ ማለት ንሕና ግን ነዚ ቦታ እዚ ከይድና ነቲ ናቶም ናይ ዕቁባ ሕቶ ክንሓትትን ሓቲትና ንዕኦም መሰላቶም ክነረጋግፀሉን ዘይኽእለና ናይ ኣመፃፅኦም ጉዳይ ዘይሕጋውያን ብዘይሕጊ ኣገባብ ናብቲ ቦታ ስለ ዝመፁ ስጋብ ኣብቲ ቦታ ከዓ ዕቁባ ዘይሓተቱ ንሕና ነቲ ናቶም ዕቁባ ኢና ክንከታተሎ ንኽእል እምበር ነቲ ናይ ዘይሕጋውነቶም መስርሕ ክንከታተሎ ዘኽእለና መሰል ስለ ዘየለ እንተተኻኢሉ ንሳቶም ካብቲ ዲፖርትድ ክኾኑሉ ዝኽእሉ መንገዲ ንምድሓን ብዝተኻእለና ኤርትራውያን ኣብዚኦም ሰባት እዚኣቶም ቁልጡፍ ዝኾነ ናይ ዕቁባ ሕቶ ወይ ናይ ስፖንሰር መንገዲ ናብዘን ክብለን ዝፀናሕኩ ሃገራት ክንገብረሎም እንተንኽእል እቲ ውፅኢት ክቅየር ይኽእል እዩ ማለት እዩ ስለዚ ክንሕግዞም ንኽእል ኢና ደንጉ እቲ ሓበሬታ መፂና ዘሎ ዝከኣለና ከዓ ሕጂ ኮንታክት ክንቅፅሎ ኢና ብዝተኻእለ ግን ከምቲ ዝረኸብክዎ ሓበሬታ ናይ እዞም ሰባት እዚኣቶም ኣመፃፅኣ ኣብ ዘይሕጋዊ ኣገባብ ስለ ዝኾነ እሞ ከዓ ዕቁባ ስለ ዘይሓተቱ ንዕቁባ ኢሎም ካብቲ ቦታ ስለ ዘይተረኽቡ ምስ ብዘይ ሕጋዊ ምንቅስቃስ ኣብ ናብ ሃገሮም ክጥረዝሉ ዝኽእሉ ናይ እስር ቤት መፅንሒ ኣለዉ ብዝተኻእለና ነዚ ፈሊጥና ናብ ዩኤንኤችሲአር ናብቶም ኣይኦኤምን ብምድዋል ኩነታቶም ከም ዝከታተሉ ምግባር እዩ ንሱ ምስ ምክትታል ጥራሕ መፍትሕ ስለ ዘይከውን ግን ብዝተኻእለና ፕሮሰስ ክንሕግዘሉ ንኽእል ኣብ ኤርትራውያን ከምኡ ክገብር ዝኽእል ሃለዎ ኣብ ምባል ክንነጥፍ ኢና ማለት እዩ ነዚ ይመስል ኣኽቤር ያ ኦኬ ፅቡቅ ሓበሬታ እዩ ፅቡቅ ዝርዝር ግን እቲ ትካል ነዚ ንብሎ ዘለና መስርሕ ሕጂ ንኤርትራውያን ብምሕታት ይኹን ናትኩም እስኻትኩም ከም ትካል ክትገብርዎ ትኽእሉ ነገር እንታይ ኣሎ ከም ጭቡጥ ዝኾነ ነገራት ወይ ተስፋ ዝህብ ነገር ብፍላይ እንድሕር ኣብ ካልእ ሃገር ናቶም ዘመድዩ ናቶም ወይ ከዓ ተደናገፅቲ ኤርትራውያን ማሕበረሰባት ክኾኑ ይኽእሉ ግሩፕ ክኾኑ ይኽእሉ ውልቀ ሰባት ክኾኑ ይኽእሉ ነቲ መደብ ኣነ ክፈለው ክገብሮ እየ ብናተይ መስርሕ ኣብዚ ከምዚ ክገብር እየ ዝብል እንድሕር ሃሎ ኮይኑ ነቲ ሕጋውነቱ ዝምልከት ንሕና ክንብሎ ንኽእል ኢና ክንፈለው ክንገብሮ ንኽእል ኢና እቲ ሽግር ዝኸውን ናቶም ወግዓውነት ከም ሚግራንትስ ከም ስደተኛታት ወግዓዊ ፋይል የብሎምን ከም ዘለና ሓበሬታ ዝሕጂ ዝኣከብክዎ ሓበሬታ ንኣብነት ካብ ሰላማዊት ዝረኸብክዎ ሓበሬታ እንታይ እዩ ዝብል ንሕና ብፕሮሰስ ኢና ናብዚ ዓዲ ኣቲና ሕጂ ኣብቲ ዘይሕጋዊ ምንቅስቃስ ከለና እዮም እቶም ሃገር ዝብሉና ዘለዉ ንሰለስተ ዓመት ዝኾን ከዓ ኣብዚ መፀበይ ንመጠረዚ ክጥረዝሉ ዝኽእሉ እስር ቤት ኣለና እዩ ዝብል ዘሎ ስለዚ እንታይ ኢና ክንገብር ንኽእል ካብቲ ዝጥረዝሉ ቦታ ብትራቨል ዶክመንት ገይሩ ናብ ካልእ ከም ዝመፁ ምግባር እዩ ካብኡ ክወፁ ግን ኣብ ናይ ሕጊ መእረሚ ቦታ ስለ ዘለዉ ክተውፅኦም ግን ኣይከኣልን እዩ እዚ ትካልና እንታይ እዩ ክገብር ዝኽእል ነቲ ዝርከብ ዕድላት ከወሃህድን ምስ ዝምልከቶም ዓለማውያን ትካላት ከም ዩኤንኤችሲአርን ኣይኦኤምን ነቲ ዝተሳለጠ ነገር ኣብ ምፍፃም እዩ ክተሓጋገዝ ዝኽእል እምበር ነቲ ነገር ባዕሉ ክንዝኣኽሉ ኤርትራና ከም ዘለዎሞን ሃገረ ሆላንድ ወይ ንሃገረ ጀርመን ከም ዝኣምፁ ኢሉ ከምፅእ ዘኽእሎ ዕድል የብሉን እቲ ክገብሮ ዝኽእል እንታይ እዩ ነቲ ክፍጠር ዝኽእል ዕድላት ከሳልጥ ግን ይኽእል እዩ ስለዚ ብከምዚ ኢና ክንሪኦ ክንፍትሸሎም ኢና ከዓ እቲ ናይ ስፖንሰርሽፕ እንድሕር ተረኺቡ ስፖንሰር ዝገብሮም ሰባት እንድሕር ተረኺቡ ገለ ንብላ ኣለና ግን ዩኤንኤችሲአር ከርእሱ ክኢሉ ማለት ናይ ዕቁባ መሰሎም ኣብ ካልኦት ሃገራት ወይ ናይ ሪሰትመንት ዕድል ክህቦም ኣይክእል ዶ ወይ ንክህቦም ድፊኢት ክትገብሩ ትኽእሉ ዶ ዩኤንኤችሲአር ናይ ዕቁባ መሰላቶም ክሕግዝ እንተኮይኑ ኣብቲ ዘለዎ ሃገር እዩ ክሓትት ዝኽእል ኣብታ ዘለዋ ቦታ ብፍላይ ኤሮጳ ከምኡ ዝብል ናይ ውዕል ስለ ዘለዎም እዚ ኣብ ዝኣተወ ሰብ ኣብታ ዝኣተዋ ቦታ ዕቁባ ክሓትት ኣለዎ ዝብል ሕጊ ስለ ዘለዎም ዱብሊን ትሪቲ ዝበሃል ንዕኡ ዩክሬን ከዓ ኣካል ናይ ኤሮጳ ስጋዕ ዝኾነት ኣብኡ ናይ ዕቁባ ሕቶ ክሓተሎም ይኽእል እዩ
ኣብኡ ዕቑባ ክሓተሎም ከዓ ክንሓቶ ንኽእል ኢና ነዚኣ ክገብራ ግዴታ ኣለዎ ግን ናይቶም ሰባት ኣብ ኤውሮጳ ኣብ ዩክሬን ዕቑባ ሓቲቶም ንክሰልጦም ዘሎ ተኽእሎ ነዊሕ እዩ እቲ ናይቲ ዓዲ ሰራርሓ ማለት እዩ እዚ ነቶም ኤርትራውያን ዝክሕሽ ዝኽእል ኣብኡ ከዓ ብዙሓት ኤርትራውያን ስለዘየለዉ ከም ማሕበረሰብ እውን ነዞም ሰባት እዚኣቶም ክረድኦም ዝኽእል ኣካል ስለዘየለ ተተኻኢሉ ናብ ካልእ ሃገር ናብ ሕሽ ዝበለ ብዙሓት ኤርትራውያን ናብ ዝርከብሉ ሃገር ፕሮሰሶም ንምእንትን ክሳለጥ ኢና ክንብል ንዩኤንኤችሲኣር ነዞም ሰባት እዚኣቶም ናይ ዕቑባ መሰሎም ይተሓለወሎም እንተኢልና ግን ንዩክሬን እዩ ክሓትት ማለት እዩ ዩክሬን ከዓ ነቲ ፕሮሰስ ኣሎ ሕራይ ከም ዝባኽ ከምቲ ባንዳልት ንዕኦም ተሳቀይዎ 3 ዓመት ንላዕሊ ዘሳቀ መስርሕ እዩ ክወስድ ዝኽእል ሕጂ ማለተይ መፍትሒ ክኸውን ዝኽእል ንሳቶም ካብቲ ዘለዎ ብፍላይ እታ ጓል ኣንስተይቲ ኣብ ከቢድ ቤት ማእሰርቲ እያ ዘላ ሕጂ ንዓኣቶም ከድሕኖም ዝኽእል ህዝቢ ይኹኑ ካልኦት ትካላት ክገብርዎ ዝኽእሉ ጠቂስካ ኣለካ ሓደ ሓደ ነገራት ግን ክረድእ ዝኽእል ኣብ ቀረባ ግዜ ወይ ኣብ ቀረባ መጻኢ ክረድእ ዝኽእል እንታይ ኣሎ መስለካ? በዛ ኣጋጣሚ ክንብሎ ንኽእል ኣብ ዝተፈላለየ ሃገራት ኮይኖም ፕሮሰስ ዝገብሩ ከም ኣብ ካናዳ ብግሩፕ ድዩ ብማሕበረሰብ ድዩ ብውልቀ ሰባት ድዩ ነቲ ናታ ናይ ዕቑባ ፕሮሰስ ኣነ ስፖንሰር ክገብሮ እየ ዝብሉ ኣካላት እንድሕር ተረኺቦም ብጣዕሚ ነዛ ጓል ኣንስተይቲ እዚኣ 3 ዓመት ኣብ ስቃይ እዚ ተደርብያ ዘላ ሓጋዝ ክኸውን ይኽእል ነቲ ስፖንሰርሽፕ እንድሕር ተረኺቡ ኣነ ናብዚ ሃገር እዚ ከምፃ ይኽእል እየ እንተኢሉ ነቲ ፕሮሰስ ከሳልጦ ከዓ ዩኤንኤችሲኣርን ኣይኦኤምን ንሕና እውን ብመንፅር ንሳቶም ክወስድዎ ዘለዎም ስጉምቲ ቀልጢፉ ክትግበረሉ ዝኽእል መንገዲ ክንፈጥር ንኽእል ኢና ናይ ስፖንሰርሽፕ ዕድላት ናብ ሃገራት ኤውሮጳ ክኸውን ክኽእል ዶ ዕድሉ ክንምንታይ እዩ ናብ ሃገራት ኤውሮጳ ሕራይ ንኽብሎም ወይ እንታይ ከማልእ ኣለዎ ኣብ ሃገራት ኤውሮጳ ዘሎ ሰብ ከንታይ ከማልእ ኣለዎ ኣብ ኤውሮጳ ፍሉይ ዝገብሮ እንታይ እተን ሃገራት ብናይ ገዛእ ርእሰን ዜጋታት ገበርቲ ሰናይ ነቲ ስጉምቲ ክወስድ ዝኽእል ትካል ወይ ውልቀ ሰብ ምርካብ እዩ ኣብነት ኣብ ዘለኹ ሃገር ኣብ ሆላንድ እንድሕር ሓደ ሰብ ብፕሮሰስ ክተምፅኦ ኮንካ ወይ ሓደ ኣነ ስፖንሰር ክገብሮ እየ ዝብል ኣካል እንድሕር ኣሎ ኮይኑ ናይ ጥዕና ናይ መንበሪኡ ናይ መፃኢ ውሕስነቱ ብምሉኡ ኣብ ግምት ብዘእተዎ መንገዲ ኣነ ክምውሎ ይኽእል እየ ዝብል ውልቀ ሰብ ወይ ስድራ ወይ ከዓ ግሩፕ ወይ እውን ሓደ ዓዲ ክህሉ ኣለዎ ማለት እዩ ከምዚ ቤተክርስትያን መሳሊ ድዩ ማሕበር መሳሊ ድዩ ናይ ውልቅን ናይ እኩብን ምትእኽኻባት ናይ ገበርቲ ሰናይ ነቲ ፕሮሰስ ማራ የጓየ ወይ እውን እንታይ ክንገብር ይከኣል እዩ ዘመድ ኮይኑ ምሳይ ከምዚ ክትነብር ትኽእል እያ ዝብል እንተሎ ከዓ ይከኣል እዩ እዚ ክኸውን ግን ብቡቑዕ ምክንያት ክህሉ ኣለዎ ናታ ብጀነቲክ ምትእስሳር ሕውነት ዘለዎ ደቦ ወዲ እዚኣ ወይ ውላዳ ወይ በዓል ቤታ ገለ እዩ ክኸውን ይኽእል ስለዚ ኣብ ግምት ክእትውዎ ክእሉ እዮም ማለት እዩ ሕጂ ንኣብነት መንግስቲ ሆላንድ ነቲ ዘላቶ ኩነታት ኣብኡ ሲ ኣብ ግምት ክእትውዎ ንኣብነት ሓዋ እንተልዩስ ሓዋ ስፖንሰር ክገብራ ክእል እዩ ማለት እዩ ናብዚ እዋ ሓዋ ሙሉእ ናይ ስራሕ ዶኩመንት ኣቕሪቡ ኣታዊታቱ ተራእዩ ንክልቲኦም ከንብር ይኽእል ዝተባህለ ብናይ ናቱ ሕቶ ኣብ ኢሚግሬሽን ይሓተላ በቲ ፕሮሰስ መሰረት ከዓ ትራቨል ዶኩመንት የሳልጠላቲ ንብሎ ፀናሕና ናይ ዩኤንኤችሲኣር ኣይኦኤም ብመሰረት ክትመፅእ ትኽእል እያ መብዛሕትኦም እዞም ኤርትራውያን ኣብ ኤውሮጳ ዘለዉ ግን ርእሶም ዘይከኣሉ ስለ ዝኾኑ እንታይ ኢና ንብል ናይቶም ብግሩፕ ስራሕ ከዓ ክረኽቡ ዝኽእሉ ከም በዓል ኣሜሪካ ካናዳ ኣውስትራልያን ኒውዚላንድን ዘለዉ ኤርትራውያን ነዚ ፕሮሰስ ብቕልጡፍ ከስልጡላ ይኽእሉ እዮም ስለዚ እንትሰምዑና እንተዳልዮም ኮይኖም ኣነ ሳብኦም ኣተኪርካ ምባል እዩ ዝሓሽ ንሃገራት ናይ ኤውሮጳ ነቲ ፕሮሰስ ከሳልጥኦ እሞ ወላ ብገንዘብ ክንሕግዘክን ግበርኦ ክትብለን ግን ከቢድ ውዕል ኣለዎን እቲ ናተን ውሽጣዊ ውዕል ከዓ እንታይ እዩ ዝብል ሓደ ሰብ ስደተኛ እግሩ ኣብ ዝኣተወሉ ኣብ ኢዱ ኣብ ዝሃበሉ ቦታ እዩ እቲ ፕሮሰስ ናይ ስደተኛ ዕቑባ ዝሓትት ዝብል ኣለዎም ሕጂ ኣብ ዩክሬን ዘሎ ሰብ ንሆላንድ ከተምፅኦ ኣይትኽእልን ኢኻ ኣብ ሆላንድ ዘሎ ንዓዲ እንግሊዝ ክትወስዶ ኣይትኽእልን ኢኻ ወይ ኣብ ጣልያን ዘሎ ንስፔን ክትሰዶ ኣይትኽእልን ኢኻ በቲ ውዕሎም መሰረት ማለት ኦኬ ግን ዩክሬን ከምቲ ዝበልዎ ናይ ዕቑባ መስል ሓቲቶም ነይሮም እዮም ግን ኣይሃበቶምን ነፂጋቶም እያ ነቲ ዕድል ማለት ብኡ ንክትመልሶም እያ ንኤርትራ ተደናዲና ማለት እዩ ስለዚ ዘይሕጋውያን ስለ ዝኾኑ ጥራሕ ድዩ ንሱ ሕጂቲ ነቲ ፕሮሰስ ንሳቶም ኣብኡ እንድሕር ደኣ ጀሚሮሞ ውዱእ ናይ ዩኤንኤችሲኣር ናይ ስደተኛታት ኮሚሽን
ولا أوروبا حبرت كم قلت لهم يخلي جنباكم كم قلت لهم تخلي عن تي ناتهم حطوا عقبة أب يوكرين تي تجمع خون معسيو أب يوكرين عقبة حتى إرترانسي كنابرو يقولوا اليوم تي ناس الدنيا مع كني يتحطوا ده سواء كأي بزحسبنا وقلت زي سدد مالتي زهرنا عقبة أبو حتى اليوم أبو نخر عقبة نخر خبوخ نحجزهم قليلي يكالي جزء خاص دخلي مسرح سلازخنا خا نت مسرح كصبيو ባህርያዊ ግድኝ እሳቶም ግን ነዚ ፕሮሰስ እዚ ስለ ዘይደለይዎ ወይ እውን እቲ መንግስቲ ንዕኦም ነዚ ፕሮሰስ እዚ ንኸይገብሩ ናብ እስር ቤት ናብቲ ናይ ዲፖርት ንኽገብሮም ንኽጥርዞም ጥረዝሉ ዝኽእሉ ቤት ማእሰርቲ እዩ እትይዎም ዘሎ ስለዚ ንሕና ክንጎይ ዘለና ብዝተኻለና መጠን ፍላይ ነዛ ጓል ኣንስተይቲ እዚኣ ክቡራት ኤርትራውያን ኣብ ዝተፈላለዩ ክፋላት ዓለም ዘለኹም ነዛ ጓል ኣንስተይቲ እዚኣ ናብ 3 ዓመት ዝኣክል ኣብ እስር ቤት ንኽጥረዝ ተኣሲራትሉ ኣብ ዘላ ቦታ ኣውፂኢኹም ስድራ ክትገብርዋን ናይ ፅባሕ ንግሆ ሂወታ ክበርሃሉ ዝኽእል መንገዲ ክትፈጥሩን ይላቦ ማለት ነቲ መስርሑ ዝምልከት ግን እንተ ደኣ ስፖንሰር ተረኺቡ ውድብ ሕቡራት ሃገራት ስደተኛታት ተጣባቂ ነቲ ጉዳይ ከሳልጦ ይኽእል እዩ IOM ከዓ ናይ ትራቨል ዶክመንት ጉዳያ ከሳልጠላ ይኽእል እዩ ስለዚ በዚኣ ጥራይና ክንገብር ንኽእል يغنيلنا نتي زنب ذهب كان حبريتا ملو برهان تسفى قبر قال سبات نز سمعهم ويسخاتكم من بناتكم نيتورك ترخبوهم أكلات نتليهم نزيهم لعسلسنا عمتا بهاجر يكرين تأثيرهم زلو إيرتراين من إسيات كدحنهم زخقل وين أبزح شبوتا خسقرهم زخقل عدل كفت أرولهم أنا جنب بشم تخططت مدب من إسيات كمسكنا كافتو نز سنحنا حد سيرت أنحيت توسخو زلك أنا قرالون تخوينو ويكتحلفو زلك أنا قرالون تخوينو عدل كبكا ስለተገዳስነትኪ ኣዜ መስግን ኣኽቢር የቐኒየለይ ብሓፈሹ ኩላቶም ኤርትራውያን ኣይጠዓመሙን ዘሎ ግን እቲ ኣብ ስደት ኣመራርፃ ኣካያይዳ ብዝተኻለ መጠን ዝተዋሕሰ ኣገባብ ምኽታል ኣገዳሲ እዩ ብፍላይ ድማ ብሙሉኦም ኤርትራውያን ስደተኛታት ኣብ ገማግም ናይቲ ሃገርና ዘለው ንልብያ ገጾም በዚ ኣጋጣሚ ንኸይንቀሳቐሱ ይላቦ ኩሎም መንእሰያት መጻይኦም ብዘውሕስ መንገዲ ንመጻይኦም ዋጋ ከፍሉ ዳእምበር ንስደት ዋጋ እናኸፈሉ መከራ ከይገዝኡ ከዓ በዚ ኣጋጣሚ ይላቦ የቐኒየለይ ስለቲ ዝሃብክኒ ዕድል ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎም ዘዳለናዮ መደብ ከም ዝተኸታተልኩም ወይ ነይሩ بزغربنا لكم مدبات عجيبكم كم تخونوا ومنتونا ايو كساب زمت حموس مزترفو مدبات راديو إيرنا حدقكم سنايك أنا مدب من سياد عبريدي إيرنا